እንታይ ዘሻቕል ኣለና? እቲ ሃገራውነት ክቕጽል ዝጸዓሩ ጽቡቕ ፖለቲካዊ ርድኢት ሒዞም። እቶም ዋና ኣበርክቶ ዝገበሩ ገሊኦም ተሰዊኦም እዮም፣ ገሊኦም ተሰዲዶም እዮም፣ ገሊኦም ከዓ ተኣሲሮም እዮም። እሺ። ንመላእ ህዝቢ ትግራይ ከማን እንቋዕ ንመዓልቲ ናጽነት ኤርትራ ኣብጽሓካ ክብሎ ደሊ። እታ ናይ ሎማዓንቲ ዝነበረት መግለጺ እቃ እዚኣ ክትከውን። መምህር በየነ ምስ ካልኦቶም እውን ተራኺቡ ኣሎ ኣብ ኣዲስ ኣበባ፣ ንኣዲስ ኣበባ ኣትዩ ኣሎ ማለት እዩ። ኣብታ ነጻ ሃገር ኤርትራ ዝበኸሩ ናጽነታት ክንመልስ። ኩሎም ሃገራዊ በዓላት እኮ ኣካል ቅዋም እዮም። ቅዋም ኣብ ዘይብሉ ዓዲ ከመይ ጌርካ ኢኻ በዓል ትገብር? ኣብቲ ምዝካሩ ኣይኮነን ዝብል ዘሎ ማለት እዩ። ውፍይቲ ዝዛረቦ ኣብ ግብሪ ዝገብሮ እዩ፣ ኣብ ግብሪ ይርኢ። ራእይ ስለ ዘለዎ፣ ሕልሚ ስለ ዘለዎ። ናይ ኤርትራ ጉዕዞ ንምንታይ ጉዕዞ ነይሩ እንድሕር ኢልና፣ እቲ ሃገራዊ መንነት፣ ዜግነት ምፍጣር። ኣይናተይን እየ ንኽብል ገይርዎ ነቲ መንግስቲ ማለት እዩ። ስለዚ ሕጂ እዚ ክድዓት ኢኻ ትዛረብ ዘለኻ ማለት እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ ማለት እዩ። ሎማዓንቲ በዓል ናጽነት ኤርትራውያን እዩ፣ የኽብሮ ኣለዉ ብብዙሓት መንገድታት ከዓ ትማሊ ማለት እዩ። እንኳዕ ኣብጽሓኩም ዮሃና ኢለ ገሊጸ እየ። ሓሳበይ ከዓ ብዙሓት ሰባት ስለ ተረድእዎን ሼር ስለ ዝገበርዎን ብጣዕሚ ብጣዕሚ እዩ ደስ ኢሉኒ ማለት እዩ። ንዕኡ ዘጉልህ ግን ናይ ሎማዓንቲ ቪድዮ እዩ ዘሎ ማለት እዩ። እንታይ ውዒሉ፣ እንታይ ከ ተባሂሉ ብዛዕባ እቲ ጉዳይ እዚ ኣመልክት ኣቢሎም ብዙሓት ሰባት ተዛረብዎ ሓሳባት ኣሎ። ንሱ ማእኸል ብምግባር ክነወግዕ ኢና ማለት እዩ። ስለዚ እንቋዕ ደሓን መጻኹም። ሓደሽቲ እንተኾይንኩም ሳብስክራይብ፣ ላይክ፣ ኮመንትን ሼር ምግባር ኣይትረስዑ ክብለኩም እየ ዝደሊ። ነባራት እንተኾይንኩም ከኣ ከም ኣሕዋትኩም ናብ ርእይቶ ዳይ። እሺ። መንግስተኣብ ኣብርሃ፣ ኣብ ኤርትራውያን ከምኡ የለን ግዝያዊ ምድንጋር ናይ ጌች ኮነ ወዲ ወረደ። ኣብ ኤርትራውያንስ ከምኡ የለን ግዝያዊ ምድንጋር ይብሉና ኣሎ። ናይዚኣቶም ሓራይ እታ ሽደን ትብላ ኣይትፈልጥን መስለኒ ኢልኒ። ዋይ ሓራይ እምበኣር እስኪ ንሓደ ዘይምልከቶ ዩቱበር ዝንገር ኣይኮነን ይብለኒ ኣሎ ሓራይ። ስለዚ ኣይምልከተኩምን ኣይንገርን እዩ ዝብለና ዘሎ ማለት እዩ። ሽደን ረኣዮ እቲ ዝበልኩኻ ጀግናና ጀጋኑ ረኣይዎ በሉ። ንመን እዩ ኢልካኒ ኔርካ መንግስተኣብ ሓወይ ኣይረኣኽዎን ማለት እዩ። ሓራይ ኣብ ዝሓለፈ ንዓና ብሰባት ዝኣለምዎ ሓይሊ ውሑድ ካብኦም እዩ ነይሩ። ስኑድ እዩ ኣውጺኻ ንጆዋሲስ ኣይንገርን ኣብ ግዜ ክንገር እዩ። ኦኬ እሺ። Multi Touch, I noticed that you only express negative aspect about Eritrea. Your negative statements do not contribute to promoting peace. You speak as if Tigray were a victim of the Eritrean government. What did your government do in Eritrea in 1998? Weren't those war crimes? Instead, talk about how we can reconcile and live in peace. All the unrest that are occurred in Europe and America was caused by members of the Nhamedu Brigade. Those who participate are from Tigray and live as Eritreans in Europe and America. They may also live abroad as members of the Eritrean diaspora. All your statements are reflect your personality. ኦኬ፣ ሓራይ ማለት እዩ። ሕጂ ማልቲ ታች ወይ ከዓ ዝሓፍተይ ወይ ዝሓወይ እንታይ ይብሉኒ ኣለዎ ማለት እዩ። እቶም ብርጌድ ንሓመዱ እዮም ነቲ ሽግር ፈጢሮሞ ኣውሮፓ ዝቕመጡ በቲ ናቱ ክሌም ከዓ ማለት እዩ ወይ በቲ ናታ ብርጌድ ንሓመዱ ከዓ ተጋሩ እዮም። ስለዚ እቲ ሽግር መፂኡ ዘሎ ብኣኻትኩም እዩ። ብርጌድ ንሓመዱ ተኾነ እውን ብኣኻትኩም እዮም መፂኦም እዩ ዝብለና ዘሎ ማለት እዩ። ስለዚ ዘይምልከቶም እንድሕር ደኣ ኮይኑ ኣብቲ ጉዳይ ሲ ኣወል ስዒድ ብዛዕባ ውፉይ ክዛረብ ከሎ ውፉይ ብርጌድ ንሓመዱ እዩ፣ ትግራዋይ እዩ ኢኻ ትብሎ ዘለኻ ማለት እዩ። ኣወል ስዒድ ግን ኩሉ ግዜ በላዕ ውዳቕ ባሕርና ሸይጡልና እዩ ዝብል ማለት እዩ። ስለዚ በላዕ ውዳቕ ዝብሎ ንኣብነት ንተጋሩ እዩ ማለት እዩ። ስለዚ ምስኦም ከይዕረቕ ኣሎ እሞ ዋቂዕ እኮ እዩ። እቲ ሓሳብ ብርጌድ ንሓመዱ እመን ኣይትእመን ወይ እመን ኣይትእመን ጓል ሓፍተይ ጓልነይ ደቂ ዓድኹም እዮም። ንምንታይ እዮም ዝቃለሱኹም ዘለዉ? ንስኻትኩም ኣይንሰምዕን ስለ ዝበልኩማ። እቲ ዝስማዕ ዋላ እቲ ዓለም ዝፈልጦ ንሕና ኣይንፈልጦን ኢልኩም ስለ ዝኸሓድኩም ማለት እዩ። ንኣብነት ኣብ ዓድኹም ቅዋም የለን? እወ የለን። ኣብ ዓድኹም ፍትሒ የላን? እወ የላን። ኣብ ዓድኹም ሽግር ኣሎ? እወ ኣሎ። ኣብ ዓድኹም ብዙሕ ሰብ በብዓመቱ ብቁፅሪ ይስደድ እንኮለ ንሕና ንፈልጦ ማለት እዩ፣ ብኣና ኣቢሉ ዝሓለፈ እውን ስለ ዘሎ። ስለዚ እቲ ሽግር እዚ መን እዩ ጠጠው ከብሎ ዝግባእ ነይሩ? ድሕሪ እቲ ነፃነት ወይ ከዓ ድሕሪ እቲ በዓል እዚ ተኸቢሩ ኩሉ ሰብ ነናብ ስርሑ ዝኣቱ ተዝኸውን። ንምንታይ ደኣ ከምዚ ዘይኮነ? ዋ ሓደ ዓፋናይን ጎምፃፃይን ዝኾነ ብሓይሊ ብኹርንዒቱ ሰጒዱ ዝሕድር ኣይሓድርን እንተኢልካ ከዓ ወይ ይቐትለካ ወይ ዝኣስር መንግስቲ ተተኺሉ ማለት እዩ። ስለዚ ነዚ ከዓ ኣብ ደገ ወፂኦም ብዙሓት ሰባት እንኩለ ንስኻትኩም ኩላኹምሲ ወፂኹም ብሓባር። ምስ ወፃኹም እንታይ ተፈጢሩ? ክሒድኩም ኢኹም ወፂኹም ካብቲ ዓዲ መብዛሕትኹም ማለት እዩ። ማለተይ ክትክሕዱ ከለኹም ዓድና ኣይኮነትን ኢልኩም ኣይኮንኩም ክሒድኩም፣ ግን እቲ መንግስቲ እዚ ትኽክል ኣይኮነን። ኣብዚ ሲ ራህዋን ሰላምን ዝበሃል የለን፣ ሰሪሕና ይንበልዕ ኢልካ ትወፅእ እሞ ኣብ ደገ ምስ ከድኩም ንስኹም ኣንጻር ናይቶም ብርጌድ ንሓመዱ ክንቃለሰኩም ኢና ኢልኩሞም ማለት። ከምኡ እኳ ክገብሩ እንተዘይነበሮም ዘለዎም መማረፂ ግን ንስኻትኩም ዋና ናይቲ ኣብቲ ዘሰደደኩም ስርዓት ድፋዕ ኢና፣ ኣብኡ ኮይንና ኢና ክነገልግል ማለት ኣይተሰደድናን ንሕና ከም ምባል እዩ ማለት እዩ። ሰላም ኢና ንነብር ዘለና። ዋላ ንስኻትኩም ዝደሓና ጽቡቕ ብልዑ ጽቡቕ ስተዩ፣ ግን እቶም ህዝብኹም ኣብ ሽግር ዝነብሩ ረሲዕኹሞም ስለ ዝኾንኩም፣ እቶም ዘይረስዑ ሰባት እቲ ጸገም ኣዝዩ ዝመረሮም ከዓ ከምዚ ዓይነት ምንቅስቃስ ኣሪኦም፣ ንሶም ከዓ ብርጌድ ንሓመዱ እዮም ማለት እዩ። ስለዚ ኣነ ንሕና ጥራሕ ኢና ቪክቲም የብልኩን ማለት እዩ። ቪክቲም እዮም እየ ኢለ። እንታይ እየ ኢለ ግን ክንከሓስ ኣለና እየ ኢለ። መጀመርታ ማለት ዋላ እቲ ሕጂ መፂኡ ዝኒሄ ነፃነት ሎማዓንቲ ዝኽበር ዘሎ እውን ናፃ ሃገር እያ ኤርትራ ዝብል ትርጉም እዩ ዘለዎ እምበር ማለት እዩ። ናፅነት ሕጂ ሰዓት ኣብ ኤርትራ ኣሎ በቲ መንግስቲ ዝበሃል ትርጉም የብሉን። ከምኡ ዓይነት ትርጉም ኣይተርጉምክዎን ማለት እዩ። ንቐፅል ናብ ናይ ሎማዓንቲ ቪድዮ ከዓ። Welcome to Shidden Reacts 1. ብጣዕሚ ጽቡቕ ናይ መወዳእታ ዓመት እየ፣ ንዓመታ ሳዋ እየ ክኸይድ። ሕጂ የስተማቕሮ ኣለኹ። ጽቡቕ እቲ ሃዋህው ደስ ይብለካ፣ ናጽነት ከምዚ ኢሉ ንሕና ክንረግጾ ምዃንና ንዓኻ ደስ ይብለካ። ሓፈሻዊ ኸዓ እቲ በዓልሲ ኣዝዩ ክቡር እዩ። ብዙሕ ነገር ሓሊፎ ዝመጸ እዩ። ንሕና ኣብዚ ኣለና ወለዶ ኸዓ ክነስተማቕሮ ምብቃዕና ኸዓ ብጣዕሚ ደስ ይብለኒ። ናጽነት ንዓይ ደኣ ፍሉይ ነገር እዩ። ክትሓስቦ ከለኻሲ ብዙሓት ሰማ ዋላ ኢቭን ክብደት ኣለዎ ኸማን ክንደይ ደም ከፊሎም ገሊኦም ኣምጺኦሞ። ኣነ ከም ሰብ ክሪኦ ከለኹ ክብዕሎ ደስ ይብለኒ እዩ። ኣብ ስርሐይ ከዓ ክሰርሐሉ ከዓ ክጽሕፈሉ ደልየ፣ ክዋስኣሉ ደልየ፣ ኣብ ኣርቲ ዓለም ከዓ ስለ ዝነጥፍ እንድዒ ናጽነት መግለጺ የብሉን። ብዙሕ ነገር ከበርክተሉ ስደሊ ኣነ ከም ሰብ፣ ከም ኤርትራዊት ማለት እዩ። ኤርትራዊት ምዃነይ ከዓ ብጣዕሚ ኩርዓኒ ማለት እዩ። ጽቡቕ ሓራይ ማለት እዩ። ጽቡቕ ኣምቢሽን ኣለኪ ሓፍተይ ናተይ። እወ ንዓድኺ፣ ንዓለም፣ ንኹሉ ኮታስ ንወዲ ሰብ ብዝበሃል መልክዑ ማለት እዩ ክትሰርሒ ተስፋ ይገብር። ስነ ጥበባዊት እየ ትብል ኣለኺ። ከም በዓል ኣወል ስዒድ ፍርቂ ፍርቂ ደስ ትብሎም እንተሎ ጽልኢ ዝዛረቡ፣ ከም በዓል መን እዩ ሽሙ ሳዋ ሽኮር ሕማቕ ዝዘርኡ ተይኮነስ፣ ስነ ጥበባዊ ክትኮኒ ከለኺ ልክዕ ከም በዓል ዮሃንስ ትካቦ፣ ከም በዓል ሱዝኒኖ ማለት እዩ። ከምኦም ዓይነት ተገደደ ተገደደ ሕማቕ ዘይወጾ፣ ነታ ስነ ጥበቡ ብህዝባዊ መልክዕ ዓቂቡ ዝኸውን ዝኸይድ ሰብ ወይ ከዓ ትኸይድ ጓል ክትኮኒ ከም እትኽእሊ ተስፋ ይገብር። ኣገላልጻኺ ጽቡቕ እዩ ዘሎ። ዓቅብዮ፣ ግርም እዩ። እዚ ከዓ እቲ ሞር ንሓዋሩ ማለት ዕድላት ክትረኽቢ ኢለ ይምነ። ጽቡቕ ነገር ተወሳኺ ንክትገብሪ ማለት እዩ። ቀጸልና፣ ኣይትሻቐሉ፣ ስታሊን ጽቡቕ ኣሎ ይብሉና ኣሎ ማለት እዩ። ንዓና ንተጋሩ። ዋ፣ እንታይ ዘሻቕል ኣለና? ሃሌሉያ ዝመጽእ ኣድግስ ኣጥቢቕካ ጽዓኖ ዝበሃል፣ ዋላ ኣጥቢቑ ይጽዓኖ፣ ዋላ ይልቀቆ፣ ንዑ እዩ ዝምልከት። እንታይ ተሻቕል ኣለና ወድኒ? ናይ ደሓን ዶ? ሓራይ ጽቡቕ እዩ። ኢንተርቪው ይገብረሉ ኣሎ። ተሓዝ ማይክሮፎን እምበኣር ኮይኑ። እሺ። ሓዛ በል በቃ፣ ሒዝካያ ኣለኻ ግርም ጌርካ እባ ቀጽል። ጎበዝ እዩ በቲ ሓደ ወገኑ ማለት እዩ። ድፍረት የድልዮ እዩ። ከምዚ ዓይነት ናይ ሰላም ጅማሮ፣ ናይ ሰላም እማመ ድፍረት የድልዮ እዩ ናይ ብሓቂ። እንተዘይደፊርካሲ ዋጋ የብሉን። ክትደፍርስ ጽቡቕ እዩ ማለት ንጽልኢ እኳ ሰብ ይደፍር እየ ሽምብያ ንፍቕሪ ጎበዝ እየ ዝብሎ ኣነ ብናተይ መንገዲ ማለት እዩ። Keep it up። እቲ ዘሎ ነገር እንታይ እዩ? ኣብ ዘረባኻ ቶታል ምግልባጥ፣ ቶታል ምክሕሓድ፣ ቶታል ምጥልላም እዩ እቲ ሽግር ኮይንና ዘሎ። ናይ ሰላም ምልዕዓል ጌርካ እንድሕር ደኣ ቀጺልካ፣ ንሰላም እንድሕር ደኣ ሰቢኽካ ኩሉ ግዜ ጽቡቕ እዩ። ተዓዋታይ እምበር ተሰዓራይ ኣይኮንካን ማለት እዩ። ሰላም ምኽንያቱ ንወዲ ሰብ ንኹሉ ተባሂላ ስለ ዝተፈጠረት እና ጽቡቕ ሓሳብ እዩ ኣልዒልካ ዘለኻ፣ ተመቺና እዩ ማለት እዩ። በዓል እውን ምኽባርካ ኣነ ይጸላእኹን። ኣብኡ ግን ሕቶታት ስራሕቲ እግረ መንገድኻ ሰሪሕኻ ከም ትመጽእ እሞ ኸዓ መጺኻ ቶታሊ ከም ዘይትግልበጥ ንኣምን፣ ኤክስፔክት ንገብር። ተተገልቢጥካ ኸዓ እንግልበጠካ ኢና። ህዝቢ ኤርትራ ኣብ ሙሉእ ዓለም ዘለኻ ሎማዓንቲ በዓል ናጽነት እዩ። እንቋዕ ኣብዛ ኣብቅዓና። መጀመርታ ቅድም ቀዳድም ንመን እየ ክምስግኖ ኣነ ዝደሊ? ነቲ ኣብቲ ሃገር እስካብ ሎማዓንቲ ደው ኢሉ ዘሎ ሰራዊት ናይ ኤርትራ፣ ሚሊታሪ ናይ ኤርትራ ክምስግኖም ይደሊ። ነቲ ናትና ናጽነት እስካብ ሎማዓንቲ ክሕሎ፣ ኤርትራ ከም ሃገር ኣብ ዓለም ክትፍለጥ ዝጸዓሩ፣ ዝጠፍኡ፣ መስዋእቲ ዝኸፈሉ ሰብኣይን ሰበይትን ክምስግኖም ይደሊ። ሕጂ ኸዓ ነቲ መንግስቲ ናይ ኤርትራ ካብ ኣቶ ፕረዚደንት ኢሳያስ ኣፈወርቂ ጀሚርካ ብኣቶ ስብሃት ኤፍሬም፣ ኣብርሃ ካሳ፣ ኩላቶም እቶም ዓበይቲ ሓለፍቲ ናይ ኤርትራ ንብሎም፣ ነቲ ናቶም ጽቡቕ ፖለቲካዊ ኣካይዳ ዝመረጽዎ ንኤርትራ ዝጠቅም፣ ኤርትራ ከም ሃገር ክትቅጽል፣ መጀመርታ ዕላማታት ክህረም፣ እቲ ልዑላውነት እቲ ሃገራውነት ክቕጽል ዝጸዓሩ፣ ጽቡቕ ፖለቲካዊ ርድኢት ሒዞም ብጽቡቕ ትምህርቲ ብጽቡቕ ደረጃ ንቕሓት ዝኸድዎ መገዲ ብጣዕሚ የመስግን። ሓሲኻ ሓሱ ኢሉካ፣ ተመዘን ኢሉካ ኢሉ መዘንግዕ ማለት እዩ። ተመዘን ኢሉካ ደኣ እምበር ነቲ ነጻነት ዘምፁ ንሳቶም ጥራሕ ኣይኮኑን። ተተቓሊሱ ተሰውአ መብዛሕትኡ ዳርጋ እውን በቲ ዝግለጽ ደረጃ ተኮይኑ ማለት እዩ። ዓበይቲ ኣበርክቶ ካብ ዝገበሩ ሰባት እቶም ኣብ ቅድሚት ዘለዉ ዘይኮኑስ እዚኦም እቶም ቢሃይንድ ደ ሲን ዝነበሩ ዝዝውሩ ዝነበሩ እዮም። እቶም ዋና ኣበርክቶ ዝገበሩ ገሊኦም ተሰዊኦም እዮም፣ ገሊኦም ተሰዲዶም እዮም፣ ገሊኦም ከዓ ተኣሲሮም እዮም። ስለዚ ነቲ ዝመጽእ ነቲ ትክክለኛ ዝኾነ ነጻነት ዝሰራሕኩም ንዓኻትኩም ንመንግስቲ የመስግን ክትብል ከለኻ እንታይ እዩ ዘርእየካ ማለት እዩ። እቲ ዝግበር ዘሎ ኩሉ ሕማቁን ጽቡቕን ጀሚለ ኣብ ጽቡቕ እየ ዝምደቦ። ንስኻ ከምቲ ዝነገሩኒ እንድሕር ኮይኑ ተወሊድካ ዝዓበኻሉ ኣብ ሰላማዊ ዓዲ እዩ። ክሳብ ሕጂ ተቓሊሱ የንብራ ዘሎ ነቲ ዓዲ ትብል ኣለኻ እምበር ነቶም ተቓሊሶም ኖ ይኣኽለና እዩ ተገልግሎት ሕጂ ግደፉና ኢሎም እምቢ ምስ ተባህሉ ወፂኦም ኣብ በረኻ ከይኮነስ ፍቆድ ኣውሮፓ ተሰዲዶም ክንደይ ሰሃራን ሜዲትራንያን ኤርትራ ገዲፎም ኣውሮፓ ምስ በፅሑ ንስኻ ምስኣቶም ኢኻ ትፃረፍ ትውዕል ማለት እዩ። ሓደ ኣኽብሮት ዘለዎ ሰብ ንስዋኣት የኽብር እየ ትብል፣ ምስ ውፊ ኢኻ ትፃረፍ ትውዕል። ኩሉ ግዜ እየ ዝርእየካ ምስ ደቂ ስዋኣት ትፃረፍ ኢኻ፣ ንስዋኣት የኽብር ትብል። ንምንታይ በለኒ? ኣብ ዘይተረድአካን ዘሎ ዘይተረድአካ ምኽንያት ንስኻ ኣብ ሰናይ ኣብ ኩሉ ጽቡቕ ዘለዎ፣ ክትቅፃዕ እንተለኻ ንባዕሉ ብጥሜት ዘይኮንካስ ብሶፍት ኬክ ወይ ከዓ ብዳቦ ተቐፂዕኻ ክትከውን ትኽእል ኢኻ ማለት እዩ። ሎማዓንቲ ኣይበልዕን እየ ኢልካ እምበር እዚኣ ብልዓያ ብሓይሊ ወዳ እያ ተባሂልካ ክትከውን ትኽእል። ኣብ ኣፍሪካ ከምኡ ዓይነት መቕፃዕቲ ኣይኮነን ዘሎ ንእሰይ። እሺ ኣብ ኣፍሪካ ዘሎ ክነግረካ እየ። ቀደም ቀደም በርበረ እዩ ነይሩ። ካብ በርበረ ዝገደደ ማዕጠንቲ ግን ከምዚ እስር ቤት ኣሎ። ሱቕ ኢልካ ዘይምዝራብ ዝበሃል ነገር ኣሎ። ከምቲ ንስኻ ብነፃነት ትንቀሳቐሶ ዘለኻ ጀርመን ሕማቕ እያ ዲኻ ትብል ነበርካ። ሓደ ግዜ ከዓ ተስሕቐኒ ማለት እዩ። እዞም ፃዓዱ ሲ መሪርና ይብሉ ኣለዉ፣ ኤርትራ እንተኸይዶም መሪርኒ ትብል ነርካ። ናብዚ ተትመፅእ ብኽያትካ ወዲእኻ ኢኻ ክትከይድ ማለት እዩ። ንኣፍሪካ ከይትመፅእ ከማኽረካ ከም መሓዛኻ። ስለዚ ንስኻ ንባዕልኻ እንታይ ኢኻ ትገብር ዘለኻ? ሓደ ኣብቲ ዓዲ ዘሎ ሕማቕ ነገር ዲናይ ጌርካዮ። እቲ ዝመፀልካ ጥራሕ እቶም ሰባት ዘምፁልካ ፅቡቕ እዩ ኢልካ፣ እቲ ዘየለ ነገር ግን እንታይ ምግባር ጀሚርካ ማለት እዩ? ምስኡ ሓቢርካ ተመጉሶ ኣለኻ ማለት እዩ። ሰማይ ትሰቕሎ ኣለኻ። እዚ ከዓ ዋ፣ እቲ መንግስትኹም ፅቡቕ እሞ ዘለኹ ኢሉ ቀፂሉ ማለት እዩ። ምዃኑ ንስኻ ምንም ኣይኮንካን። ሶ ይቕፅል እዩ። ሓራይ ናይ ክቡር ፕሬዚዳንት መግለፂ ኣላ እዚኣ ንስማዕ። 34 ጉንበት ኣብፀሓኩም። እሺ። ንመላእ ህዝቢ ትግራይ ከማን እንቋዕ ንመዓልቲ ናጽነት ኤርትራ ኣብፀሓካ ክብሎ ደሊ። ደስኻኸፍ ነገር የብሉን። ኣብ ሳሕል መፂኦም ዝኸፈልዎ ዋጋ ስለ ዝፈልጥዎ ንናጽነት ኤርትራ ኣይክጸድቐ ነይረ። እዋ፣ እዋ፣ ከምዚኣ። ኣታ ከመይ ዓይነት ርኹስ ሰበይቲ ርኢኹማ ዲኹም? እታ ስሊፐር። ዋይ፣ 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 ዋይ። ከቢድ ሰብ። ርእየለይ እዛ ስሊፐር፣ እዛ ስሊፐር እምበር፣ እዋ፣ ናይ ብሓቂ ጌርኩም ማለት እዩ። እቲ ክዳን ከ ካበይ ረኺቡ? ዋላ ኢቭን ትቆይዕ ራእይ። ወይ ጉድ፣ ወይ ጉድ፣ ወይ ጉድ፣ ወይ ጉድ። ሓራይ እስኪ ወድነይ፣ ቀጽል፣ እንዳሰሓቕና ንእሽተይ ሌኦ እንዳሃለና ማለት እዩ። ቀጽል። ዝተኸፍለ ዋጋ ስለ ዝፍለጥ፣ ሓቢርና ዝተቓለስናሉ ጉዳይ ስለ ዝኾነ፣ ንህዝቢ ትግራይ ከማን እንቋዕ ንመዓልቲ ናጽነት ኤርትራ ኣብፀሓካ። ህዝቢ ትግራይ ኣይትሰከፍ። ኣብ መወዳእታ ክትብሎ ትደሊ ነገር እንተሃልዩ? እሺ። ሕጂ ኣብ መወዳእታ ክብሎ ዝደሊ ነገር ተሎ፣ ትግራይ ትስዕር። በቃ? ኤርትራ ከማን። ከምዚኣ ክትኮን እታ ናይ ሕጂ ማለት እታ ናይ ሎማዓንቲ ዝነበረት መግለጺ፣ በቃ እዚኣ ክትከውን። ትግራይ ትስዕር ኢልካ ኤርትራ ከማን ማለት እዩ። በረኸት ሕልና ዝለቐቐለይ ሓንቲ ቪድዮ ኣላ፣ እስኪ ንስማዕ እያ ናይዚ። ናይ ኤርትራ እንታይ እዩ? ብፕሮግራም እዩ ዝኸይድ። ፕሮጀክት ኣብ ዝተወሰነ ዓመታት ዝቕየር ክኸውን ይኽእል። ናይ መንግስቲ ኤርትራ ፕሮግራም ግን ነዊሕ ዝጠመተ እዩ። ስለዚ ኣብ ውሽጢ እዚ 20፣ 34 ዓመት ናይ ኤርትራ ፕሮግራም እንታይ እዩ ነይሩ እንድሕር ኢልና ሲ፣ መብዛሕትኡ ሰብ፣ ህንፃታት ክህነፅ፣ ፅርግያታት ክህነፅ ገለ ኢሉ ዝሓስብ ኣለዎ። ከምኡ ግን ኣይኮነን። መጀመርያ ዜግነት ምፍጣር እዩ። ሃገራዊ ዜግነት ምፍጣር፣ ኤርትራዊ መንነት ምፍጣር እዩ ንኹላትካ ዘጣምረካ ማለት እዩ። ምኽንያቱ ብዙሓት ሜጋ ዝኾነ ኢንዳስትሪስ ተፈጢሩ ዝዓንዱ ኣሎ። ቃዛ ክንርኢ ንኽእል ኢና፣ በዓል ሊብያ ክንርኢ ንኽእል ኢና፣ ከም በዓል ሴርያ ክንርኢ ንኽእል ኢና፣ በዓል ኢራቅ ክንርኢ ኢና፣ ዋላ ዩክሬን። ብዙሓት ሃገራት ሲ እንታይ ኮይነን ይዓንዋ ኣለዋ እንድሕር ኢልካ መንነት ኣጥፍየን ማለት እዩ። ሕጂ እቲ ሃገራዊ መንነትን እቲ ሃገራዊ ዜግነትን ምፍጣር ኣነ ኤርትራዊ እየ ምባልን፣ ኣነ ካልእ ዜጋ እየ ምባልን ፍልልይ ኣለዎ። ስለዚ 34 ዓመት ናይ ኤርትራ ጉዕዞ ንምንታይ ጉዕዞ ነይሩ እንድሕር ኢልና እቲ ሃገራዊ መንነት ዜግነት ምፍጣር እዩ። ናይዚኦም ከዓ ካሊእ እንታይ እዩ ዝበሃል ትንተና ማለት እዩ። 34 ዓመት ቻይና ውሽጢ 50 ዓመት ዘምፅኣቶ ለውጢ ኣብ ዓድና ማለት እዩ ዘሎ ጠቕላላ ምዕባለ፣ ኩለንተናዊ ምዕባለ፣ ዓዲ ዝልውጥ ምዕባለ ጠቕላላ እኮ እዩ። እቲ ዕብየት እቲ ክንዲ ገለ ዝኸውን ማለት እዩ። በቃ ጃየንት ዝኾነ እንታይ እዩ ዝበሃል ናይ ዓለም ስልጣነ ንሕና ንነፃነት ንምምፃእ 30ን ገለን ዓመት ጥራሕ እዩ ዝውዳኣና ኢሉ ይዛረብ ማለት እዩ። ከምኡ ኢሉ የረዳእና፣ ብቋንቋ ትግርኛ ይዛረብ ስለ ዘሎ ዋላ እቶም ናትና ከምኡ ኢሎም ከጉዕና ይኽእሉ እዮም። 34 ዓመት ኣይኮነን 77 ሰከንድ ንቻይና ከድካ እዩ ዝጥይቕ ሓደ ማኪና ዝስርሓሉ ዘሎ ዘመን እዩ። ብኣውርኡ እቲ ዘርእየና ዘሎ እቲ ቪድዮ ንባዕሉ እቲ ኮምፓሪዝን እቲ ፓራለል ናይቲ ኤዲቲንግ መስርሕ እውን እንታይ እዩ ዘርእየካ ዘሎ? እቲ ንስኻ ትዛረቦ ዘለኻ እቲ ዓዲ ዘላቶ ፈፂሙ ዘይራኸብ ምዃኑ እዩ። ፕሮግራም ኣለና ትብል ኣለኻ። እንታይ እዩ ነይሩ ፕሮግራምካ ተባሂልካ 34 ዓመት ንነፃነት ጥራሕ። ነፃነት እኮ ተኣውጁስ ተዋሂቡካ ዓዲ በቃ ተኺልካ ተወዲኡ። ንዕኡ ንምስራሕ ክንደይ ዓመት ይውደእካ? ሞስት ፕሮባብሊ 10 ዓመት እስኪ ንበል። 24 ዓመት ኣብ ምንታይ ሓሊፉ? 24 ዓመት ደኣ ደድሕሪ መንእሰይ ክትጓየ ኣሕሊፍካዮ ማለት እዩ። ናበይ ክሕዘካ ሓስኩኻ ጠፋእኻ ገለብ ዝብል። ኣብ ጓይኻ እኳስ ኣበይ ሞይቱ ኢሎምኻስ እቶም ዝሞቱ ንባዕሉ ኣይቅበልን እየ ኣይናተይን እየ ንኽብል ገይርዎ ነቲ መንግስቲ ማለት እዩ። ስለዚ ሕጂ እዚ ክድዓት ኢኻ ትዛረብ ዘለኻ ማለት እዩ። ሓሳብ ይገልጽ ኣለኹ። እሞ ኸዓ ተወዳድረን ዘለኻ ምስ መን ምስ መን? ምስ ሲርያ በለ። ከመይ ገይራ ዓድኻሲ ምስተን ዝጠፍኣ ዘለዋ ዓድታት ተወዳድራ? ክንሪኦ ንኽእል ኢና። ንኣብነት ናይ ንባዕሉ ዩክሬን ኢሉ። ናይ ዩክሬን ዋላ እንዳረኣኻያ ርግጸኛ እየ ኣብቲ ሕጂ ዘላቶ ዓዘቕቲ ኣትያ ንባዕሉ ናይ ምግቢ ሳፕላይ ግን ንዓና ዋላ ነቲ ዓዳ ትቕልብ ትኽእል እያ ማለት እዩ። ዋላ ሕጂ ጠጠው ተዝብል ተኾይናት። ኣብ ዓድና ግን ተለቃሕቲ ኢና። ልቓሕ ኢኻ በቃ ብልቓሕ ኢኻ ትናበር። ለመንቲ ኢና፣ ብለመና ኢና ንናበር። ስለዚ እቲ ፕሮግራም መዓዝ ይኸውን ማለት እዩ? ምናልባት ሞስት ፕሮባብሊ ዱሚደይ ወይ ከዓ ኣብቲ ምጽኣተ ዓለም መዓልቲ ጥቓጥቕኡ ሽዑ ካብ ዳሕራይ ፈጣሪ እኮ የርኪቡና እምበር ጀሚርና ነርና ክትብል ትእቅድ ከምኡ ኢልካ ንዓና ክትሕስወና ማለት ድዩ? ሓዝ ደኣ፣ ኔቨር። መዓልቲ ልኡላውነትና ብዘይ ቀልዓለም ኣይተዓደልናዮን። እዚ ካብ ኩሉ ሰዊረና ዘሎ ስርዓት ሃልዩ 34 ዓመት ኣብ ስቓይ፣ ኣብ ሽግር፣ ኣብ መከራ ኣሕሊፍናዮ ኮይንና፣ ብዓብዩ ከዓ ካብ ዓለም ተነጺልና፣ ካብ ኩሉ ዓይነት መስመራት ቴክኖሎጂ፣ ሓበሬታ፣ ካብ ኩሉ ናይ ፈጠራውነት ኢኖቬሽን፣ ካብ ኩሉ ናይ ቴክኖሎጂካዊ ብቕዓታት፣ ካብ ንጡፍ ዝኾነ ናይ ኢንተርነት መስመራት፣ ካብ ምስ ዓለም እትራኸበሉ ኣካል ናይዚ ዓለም ምዃንካ እተረጋግጸሉ፣ ክልተ ኣፍ ደገ ባሕርና ከም ልቡ፣ ከም ልቡ፣ ከም ልቡ ስራሕ ሰሪሑ፣ ህዝብና ድማ ርሂዎ፣ ኣብ ዓመት ክልተ ሰለስተ ግዜ ናብ ደስ ዝበሎ ሃገራት እንዳተዛወረ ነብዕሎ ነርና እንተንኸውን ክንደይ ደስ ምበለኒ። በቲ ዝተኸፍለ ረዚን ከቢድ ይትረፍ ዶ ንሕና ዜጋታት ኮይንና ኤርትራውያን፣ ዓለም እውን ከይተረፈ ዘስደምም ዘደንቕ ከቢድ ዝኾነ ረዚን ዋጋ ከፊልና ከነብቅዕ ተሰዲድና ተበቲንና ነብዕሎ ምህላውና ኣዝዩ ዘጉሂ እዩ። ሕራይ። ስለዚ ተሰዲድና ተበቲንና ነብዕሎ ኣለና ማለት ነቲ መዓልቲ ነጻነትና በቶም ወለድና በቶም ስዋኣትና ከም ዝመጸ ንሓስቦ ኢና። ግን ድማ እቲ ዘሎ ስርዓት ኣብቲ ቦታ ንሱ ንኸይንርከብ ስለ ዝገበረና ከም ዘይንርከብ ዘለና እውን እንዳፈለጥና ኢና ነኽብሮ ዘለና። ግርም ሓሳብ እዩ እቲ ኣመተ ማለት እዩ። ጽቡቕ እዩ። ሕራይ ቶሚ ኦሜልጋ ጻዕሪ ውህደት ዓወት ንሳልሳይን ዛዛምን ምዕራፍ ኣብ ማእኸል ኣዲስ ኣበባ ብሰላም ኣትዮም ኣለዉ። ሰብ ስራሕ እቲ ከልቢ ይነብሕ ገመል ጉዕዙ ይቕጽል ዝብል ዕለት 23/05/2025 ሚስተር ውፉይ ምስ መሳርሕቱ በዓል ኪሮስ ኣስፋሃ ማለት እዩ መምህር በየነ ምስ ካልኦቶም እውን ተራኺቡ ኣሎ። ኣብ ኣዲስ ኣበባ ንኣዲስ ኣበባ ኣትዩ ኣሎ ማለት እዩ። ኤርትራ ነፃ ሃገር እያ። እዚ ወላ ሓንቲ ደጠራጥር ነገር የብሉን። ግን ናፅነት ክወልዶም ዝግብኦም ናፅነታት ግን በኺሮም ኣለዉ ኣብዚ ሰዓት እዚ። ንኣብነት ናይ ምዝራብ ናፅነት፣ ናይ ምፅሓፍ ናፅነት፣ ናይ ምምሃርን ምስትምሃርን ናፅነት፣ ናይ ምንቅስቃስ ናፅነት፣ ብዓቢኡ ናይ ምንባር ናፅነት ኣብ ኤርትራ የለን። እቶም ንናፅነት ክውን ዝገበሩ ኤርትራውያን መንእሰያት ምስ ኣጥፍአ እቲ ስርዓት ናፅነትና ምስኣቶም ጠፍኡ። ናፅነት ኣስተማቒረዮ እየ ኣነ ብዓቕመይ። ናፅነትና ተገፊፉ ባሮት ምስ ተቐየርና ከዓኒ ርኢናዮ ማለት እዩ። ሕጂ እንቃለስ ዘለና ኤርትራ ትበሃል ነፃ ሃገር ክነመዝግብ ደይኮነሲ ኣብታ ነፃ ሃገር ኤርትራ ድበኸሩ ናፅነታት ክንመልስ። ኤግዛክትሊ ማለት ኣነ ትማሊ ክብሎ ዝደለኹ እዚ እዩ ማለት እዩ። ኣምፂዎ ከዓ ባዕሉ። ልዕልና ሕጊ ክነንግስ ኢና ንቃለስ ዘለና እምበር ኤርትራ ትበሃል ነፃ ሃገር ክነመዝግብ ኣይኮናን። ሄኖክ እንድሕር ከይድካ ናብኡ ሽግር የብልን። ግን ድማ ዘየዕውት መገዲ ምዃኑ ነግረካ። ከም ዜጋታት ሲ ኣይንሓብኦን፣ ትርጉም የብሉን ንዓኻ። ንስኻስ ካብኡ ንላዕሊ ዋጋ ኢኻ ከፊልካ፣ ካብኡ ንላዕሊ እዩ ዝግብአካ። ኣብ ሓደ ዘይምጥነካ ነገር ኣይትኺድ ኢና ንብለካ። ነቲ ስርዓት ኣታዊ ዝግበረሉ መዓልቲ እዩ። ፋንድራይዚንግ እዩ በቃ ሽዑ መዓልቲ። ምስቲ ዓለም ለኻዊ ናጽነት ምትሓዝ የብሉን ንብለካ። ነቲ ሓቂ ንቃለስ ንብለካ። ካልእ ግን ንሕና ኣብ ሆላንድ እኮ የብዕሉ እዮም። ውዳበ ጌርና ኣይንቃወሙን ንሕና። ኣብኡ ከይድና እንታይ ዝበሃል ንገብሮ ነገር የለን። ከም ሕብረተሰብ ግን ብሕጊ ዝተወሰነ ክነብዕል፣ ብተወከልትና ዝጸደቐ ነገር ክንገብር፣ ካብዚ ቅዋም ዘይብሉ ስርዓት። ኩሎም ሃገራዊ በዓላት እኮ ኣካል ቅዋም እዮም። ቅዋም ኣብ ዘይብሉ ዓዲ ከመይ ጌርካ ኢኻ በዓል ትገብር? ናትና ሕቶ እኮ ዓብይን ዳይረክትን እዩ። ህዝባዊ በዓላት ኣካል ቅዋም እዩ። ቅዋም እንተዘየለ የለን። ተረዲአካ። ሕራይ፣ ደሓን፣ እቲ ዋና ነገር እቲ ሓያል ዘረባ እዩ ተዛሪቡ ባይዘወይ ማለት እዩ። መምህር በየነ እንታይ እዩ ዝብል ዘሎ? ኩሎም ሃገራዊ በዓላት ክትኽብር እንድሕር ደኣ ኮይንካ ኣካል ናይ ሓደ ቅዋም እዮም። ቅዋም ዘይብላ ዓዲ ድማ በዓላታ ብምንታይ ትኽብር፣ ንምንታይ ትኽብር ዝብል ኣይትፈልጦን እያ። ስለዚ ኣነ ኣብቲ በዓል የለኹሉን እዩ ዝብል። ኣብቲ ኣከባብራ ማለት እዩ። ኣብቲ ምዝካሮ ኣይኮነን ዝብል ዘሎ ማለት እዩ። እስኪ ንስማዓዮ። ሓደ ግዜ እቲ መረዳእታታት ስለ ዝፈላለ ክኸውን ይኽእል እዩ። ብዝግባእ እቲ ህዝቢ እውን መረዳእታ፣ የስ፣ መረዳእታ ፈላለ ክህሉ ይኽእል እዩ። ደርጊ ኣሎ ኣብ ኤርትራ ኣይኮንና ንብል ዘለና ሕጂ ንሕና። ኣይወፀን፣ ኣይተሰውኡን ሰባት ገለ ኣይኮንና ንብል ዘለና። እቲ ባይታ ክትርጎም እንደልዮ ዘለና እዩ እቲ መረዳእታ። እዚ እቲ ሕጋውነቱ ኢኻ እምበረይ ብዛዕባ እቲ መዓልቲ ይኮንና ንዛረብ ዘለና። ሕጋውነት የብሉን ስርዓት። ፀሓይ የላን ምባል ቀርብ። ፀሓይስ ኣብዛ ዓለም የላን ምባል ቀርብ። ውፉይ ግን ዘይቀልዓለም ኪነቱ ዝዛረቦ ኣኽብሮት ዝግብኦ ሰብ እዩ። ውፉይ እቲ ዝዛረቦ ኣብ ግብሪ ዝገብሮ እዩ፣ ኣብ ግብሪ ይርኤ። ንምንታይ ከምኡ ዘለዎ እስኪ ነወዳድር። ኣየኖት መራሕቲ ውድባት ምንቅስቃሳት ከምቲ ውፉይ ዝገብሮ ፐርሰናሊ ኣብ ሰላማዊ ሰልፍታት፣ ኣብዚ ናይ ብርጌድ ንሓመዱ ኣብ ብዙሕ ነገር ክዓዪ ኣይረኣኹን። ፖለቲክ ክዛረብ ኣይረኣኹን። ኣምፁለይ እስኪ ሓደ እስኪ ኣብነት ክመፁ። መራሒ ውድብ ኮይኑ ደድሕሪ መንእሰያት ዝጎይ ኣብ ፈቐዶ ዓዲ ዓዲ እንዳኸደ ነቶም ፀገማት ዘጓነፎም ክሓትት ማለት እሲ ብዙሕ ሓላፍነታዊ ስራሕ ሰሪሑ እዩ። ደኺሙ እዩ። ኣቱም ሰባት ንዝገብር፣ ንዝሰርሕ፣ ንዝርህፅ፣ ንዝደክም ሰብ ክረዲት ንሃብ። ኮፍ ኢሉ ኣብ ማሞ ገዝኡ ጥራይ ዝዛረብ ሰብ ኣይኮነን። ነዞም ኩሎም ኣብ ብርጌድ ንሓመዱ ዝተበሉ ንኩላቶም ንገሊኦም ብኣካል እናኸደ በፅሖም ንገሊኦም ይድውለሎም። ኣብ ክንደይ ሰላማዊ ሰልፍታት ውፉይ ርእዮ ኣሎ። ካብ ቅድም ጀሚርካ ምስ ሕጂ እዚ ብርጌድ ንሓመዱ፣ ቅድሚ ብርጌድ ንሓመዱ ኣብ ክንደይ ሰላማዊ ሰልፍታት፣ ክንደይ ስእልታት፣ ክንደይ ቪድዮታት ርኢኹም ኣሎ። ንኣፍልጦኹም ማለት ንዝገብር ሰብ፣ ንዝሰርሕ ሰብ፣ ንዝርህፅ ሰብ። ኣነ መራሒ ውድብ እየ ዝዛረብ ዘለኹ። ውልቀ ትኽክል እዩ እኮ እቲ ትዛረቦ ዘለኻ ንባዕሉ ዘፍርሕ ዘሕፍር የብሉን። ኣሽምባያ ዶ ንስኻትኩም ኣብ ቃልሲ ዘለኹም ኣብኡ ኮይንኩም ትቃለሱ ዘለኹም ሲ ብዛዕባ ጉዳይኩም ማለት እዩ። ንሕና እኳስ ብኣና ኮይና ክንሪኦ ከለና ዘለዎ ተለዓልነት ተበግሶ ናይ ውፉይስ ምምስካር ይከኣል እዩ ማለት እዩ። መን እዩ ድሕሪ ውፃእ መዓት ካብቶም ናይ ዓድና ዘሎ ተቃለስቲ ኢና ዝብሉ ዲያስፖራታት መፂኡ ንዓዱ ርእይዋ ከይዱ? ውፉይ ርእይዋ ከይዱ እዩ። ርእዩ እውን ክዘራረበሉ እየ ዝበሎ ወግዕታት እውን ሒዙ መፂኡ ህዝቢ ከዓ ኣኽቢሩ ሰኒዎ ማለት እዩ። ስለዚ እንታይ ስለ ዘለዎ? ራእይ ስለ ዘለዎ፣ ሕልሚ ስለ ዘለዎ፣ እቲ ሕልሙ ድማ ብተግባር ይነብሮ ስለ ዝኾነ እምበር ስኢሉ ኣነ ሕልሚ ኣለኒ ኢሉ ሽዑ በቲ ክፉእ ግዜ ከዓ እንተይሓገዘ እንተይተዛረበ ሱቕ ተዝብል እሞ ሕልመይ እኮ ውሽጠ ቀቢረ እየ ነይረ እምበር ኣነ እኮ ሓላሚ እየ ብጣዕሚ እንተዝብለና ነይሩ ከምኡ ይምበልናዮ ነይርና ማለት እዩ። ወይ ከዓ ክሳብ ክንድዚ ሰፍ ኣይምበለሉን እዚ ህዝቢ። ብሓፂሩ ህዝቢ ናይ ፕሪንሲፕል ሰብ ይፈቱ እዩ። ንሱ ከዓ ካብኣቶም ከም በዓል ውፉይ ዝኣመሰሉ ጎበዛት ሰባት ዋላ ኢቭን እቲ ብዝኾነ በቲ ኣመለኻኽትኦም ዘይምቸዎ ሰብ ብኣዘራርበኦምን ነገረ ስርሖምን ግን ብዕቱብ እዩ ዝከታተሎ። ምክንያቱ እንተይተፈለጠ ዋላ ዘድንቖም ዓይነት ሰባት እዮም ማለት እዩ። እዚ ከዓ ኳሊቲ እዩ ናይ ሓደ ወዲ ሰብስ ክረኽቦ ዝኽእል ኳሊቲ እዩ። ምክንያቱ ሰብ ኣብ ሓቂ እንትረግፅ እንተሎ፣ ኣብ ቅዋም እንትፀንዕ እንተሎ፣ ኣብ ሓሳባት እንትኸውን እንተሎ ዘረጋግፆ ሓደ ነገር ኣሎ። ንሱ ከዓ እንታይ እዩ? ኦተንቲሲቲ ዝበሃል፣ ኦተንቲክ ዝኾኑ ዓይነት ሰባት እዮም ማለት እዩ። ከምዚ ተረዲእኩም? በቃ ከምዚ ውፉይ ዝበሃሉ ኦተንቲክ ዝኾኑ ሰባት እዮም። ናብዞም ሓውና ንቐፅል። ጥርቲ ረብሓ የብሉን። የግዳስ ፅምዶ ረብሓ የብሉን እዩ። ህዝቢ ዝበለፀ ናብ ሓደጋ ዘእቲ እዩ ንክልቲኡ። ብፍፁም ተኣምር ናይ ሰላም ዝመስል መንገዲ የብሉን። ሰላም ተትኾን ነይሩማ ናይ መጀመርያ ህዝብታት እዮም ዝራኸቡ። ብሓንቲ ምሽት ኣብ ሓደ ሚድያ 80,000 ዶላር ለኣከቡ እዮም። ነዚኦም ዘግለለ ሓይሊ ሳሚ ገይሩ ሰላም ምስ ኤርትራ ከምፅእ እየ ዝብላ መቐለ ኮይኑ በየናይ ሞራሉ እዩ? ስለዚ ሕሶት እዩ። ብሕጋዊ ንኹን ኣይንኹን ይምረርኹም ይጥዓምኩም ዋላ መርዚ ስተዩ እምበ ኣነ እየ ትግራይ ተዘይለኹ ሒዘያ ክጠፍእ እየ እንድዩ። ዋ ህወሓት ብግልፂ ኣዊጁ ኣሎ። ሒዘኩም እየ ዝጠፍእ ኢሉ ኣሎ። ሒዝና ከይጠፍእ ንበይንኻ ጥፋእ ኢልና እምቢ ማልያ። ሕዚ ለሎ ሓደጋ ኣነ ሰብ ከመይ ገይሩ ደቂሶም ዝሓድርሉ ይገርመኒ እዩ። ብጣዕሚ ናኸ እዚ ሓደጋ እዩ። ብጣዕሚ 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 መፍርሒ። ኣብ ሓራ መሬት ዶ ገለ መለ ዝበሃል ሓይሊ ኣለኹ ዝብል ሓይሊ ኣሎ። እዚ ሓይሊ እዚ ከላሽን እዩ ዝውልውሎ። እዚ ልዕሊ ኮር ልእዝዞ የልብሉ ሓይሊ ከዓ ከላሽን እዩ ዝውልውሎ። እንታይ ይገብር? ባዕሉ ክታኮስ ማለት። እቲ ሓደ ሓይሊ ኣብ እንዳ ሻዕብያ ከይዱ ተንበርኪኹ ኣሎ። እቲ ሓደ ሓይሊ ኣብ እንዳ ብልፅግና ከይዱ ተንበርኪኹ ኣሎ። ኣስመራን ኣዲስ ኣበባን ኣብ ጥፍኣት መቐለ ዝተፈጠራ እየን። ፓርቲ ክልተ ናይ ነገር ፖለቲከኛታት ከምዚ ኣያ ኢልዎም። እሺ። እሺ፣ ሎማዓንቲ መእከቢና ምኽንያት እቲ ዝነበረ ኲናት ኣድላይ ስለ ዘይነበረ እዩ። እወ። ክልቴና ወገን ዝነበረ ኲናት ኣዕናዊ ኲናት እዩ። ሕዚ ንሕና እንታይ ኢና ደሊና? ሰላም! ቀስ በሉ። ሰላም ክትብሉ ከለኹም ቀስ ኢኹም ትብሉ። ሰላም ቀስ ኢልካ እዩ። እወ። ሕዚ ግን ሳልሳይ ወገን ስለ ዘመፀና ንኲናት ዝግጁዋት ክንከውን ኣለና። ንሕና ንሰላም እምበር ንኹናት ኣይንሓብርን። ኤግዛክትሊ ማለት እዩ። ከምዚኣ ክትከውን ዘለዋ ማለት ተረዲእዎም ኣሎ እዩ። በቃ ከምዚኣ እዮም ገይሮምና እኮ። ንእሽትለይ ሽዑ ብሕጋዊ ዝኾነ መግለፂ ብናይ መንግስቲ ሚድያ፣ ማስ ሜድያ ገለገለ ቀሪቦም እቶም ሰባት ተዛሪቦም። ተፈላላይ እዚ እዩ እምበር እቶም ቆልዑ ዝተዛረብዎ ትኽክል እዩ። ከእክቡኻ ከለዉ ኣይ ኖ ኖ ንሕና ኣይትበርግግ፣ ፅናሕ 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 ንሰላም ኢና ኢሎም። ብዛዕባ እቲ ዘሎ ሰላም ክንዝቲ ኢልካ ኣኼባ ተኣኪብካ ደኣ እሞ ብዛዕባ እቲ ዝመፀና ዘሎ ሓደጋን ከመይ ጌርና ኢና ንምክቶ ጥራሕ ዘይኮነስ ከመይ ጌርና ኢና ሓደጋ ንፈጥር ዝብል እውን ወግዒ ወጊዕኻ ተወፂኻ። እዚ እዩ እቲ ንቡር ሓቂ። በቶም ቆልዑ ግን ብቕልል ዝበለ መልክዑ ብሰሓቕ ወይ ከዓ ፋኒ ወይ ብዝኾነ መልክዑ ክትገልፆ ከለኻ ማለት እዩ። ከመይ ረኺብኩሞ እዚ ናይ ሎማዓንቲ ቪድዮ? ፅቡቕ ከም ዝኸውን ተስፋ ኣለኒ። ፅቡቕ ቪድዮ እዩ ክትብሉ ማለት እዩ። ፅቡቕ እንድሕር ደኣ ኮይኑ ሓሳብኩም እንዳገለፅኩም ውፁ። ኣብቲ ናይ ኮሜንት ቦታ ርእይቶታትኩም ፀሓፉ። ዳይ ድማ ን10,000 ማለት እዩ ሳብስክራይብ ቁሩብ ቁሩብ ተሪፍዎ ኣሎ ማለት እዩ። እስኪ ሳብስክራይብ ዘይገበርኩም እትርእዩ ኣነ ዋላ ሓንቲ ኣይብለኩምን። ላይክ ዘይገበርኩም ትርእዩ ኣነ ንስኻትኩም እውን ብጣዕሚ ኢኹም ተገርሙኒ። በሊዖም ዘይምርቑ ባህሊ ወለዶም ዘይፈልጡ እዮም ኢለ እየ ገዲፈኩም። ስለዚ ነዚ ኩሉ ኩላምሉ ብጣዕሚ የቐንየለይ። ርእይቶታትኩም እንዳሃብኩም ኪዱ። ሸር፣ ላይክ፣ ኮሜንት፣ ሳብስክራይብ ከኣ ግበሩ ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።